በዓልቲ ቤተይ ናይ ኢድ ኣመል ኣለዋ። ኣነ ግና ኣመና እየ ዘፍቅራ። ዕድመይ 34 እዩ። ምስ በዓልቲ ቤተይ ቅድሚ ሓደ ዓመት እዩ ሓዳር ጀሚርና። ንሓዳር ትኸውን ጽብቕቲ ጓል ኣንስተይቲ እያ። ዝተፋለጥናሉ ኣብ ፌስቡክ እዩ። ጓል ሸገር ወይ ድማ በኣማርኛ ዝተጻሕፈ የሸገር ልጅ እዩ ዝብል ዝነበራ እቲ ፕሮፋይላ። ብዛዕባኣ ምርኣይ ጀመርኩ። ፎቶኣ ሪኤ ደስ እትብል ኮይና ተራእየትኒ። ኣብ ኣዲስ ኣበባ ተወሊዳ ዩኒቨርሲቲ እውን ኣብኡ ምዃና ድማ ብስልኪ ተራኺብና ከነዕልል ከኣልና። ንመጀመርታ መዓልቲ ተራኺብና ንሓጺር ግዘ ኣዕሊልና ተፈላለና። ብኣካል ምስ ረኣኽዋ ናይ ዩኒቨርሲቲ ተምሃሪት ዘይኮነትስ ንመጸባበቒኣ እኹል ገንዘብ ዝተበጀተላ ሓንቲ ፍልይቲ ሞዴል እያ እትመስል ዝነበረት። ቅድሚኣ ምስ ብዙሓት ኣዋልድ ይቀራረብ ነይረ እየ። ኣነ ንግዜያዊ ሓጎሰይ ክብል፣ ንሳተን ድማ ንገንዘብ ክብላ ዘይቐርባኒ ኣዋልድ ኣይነበራን። ናይ ሓዳር መደብ ግና ፍጹም ኣይነበረንን። ንዓኣ ምስ ረኣኽዋ እየ ዘይነበረኒ ሓድሽ መንፈስ ዘምጻኹ። ቅርጺ ሰውነታ፣ ነዊሕ ቁመናኣ፣ ክምስ ክትብል ንውሽጢ ዝኣቱ ምዕጉርታ፣ ኣከዳድናኣን ሓላል ጸባያን ኣብ ሕልናይ ይመላለስ። ናይ ካሊእ ወዲ ክትኸውን ኣይደለኹን። ብዕርክነት ዘይኮነስ ቀልጢፈ ሓዳር ገይረ ካብ ናይ ፍቕሪ ተጫረትቲ ከዊለ ናይ ባዕለይ ክትኸውን ተመነኽዋ። ትምህርታ እትምረቐሉ ዓመት እዩ ነይሩ። ምስ ተመረቐት ብዘይ መርዓ ቀጥታ ናብ ሓዳር ኣተና። ቅድሚ ሓዳር ሓደ ዓመት ተላሊና ብፍቕሪ ጸኒሕና ኢና። ብህፃና እንዳሓለወት ኣቦኣ ከም ዝሞተን ብህይወት ከም ዘየለን ምስ ሰብኣይ ኣዲኣ ከም ዝዓበየትን ተዕልለኒ። ኣብቲ ገዛ ምንም ዘይተሰኣነ እንዳሃለወ ንሳ ግን ብቁልዕነታ ብሰንኪ ሰብኣይ ኣዲኣ ትጽገም ከም ዝነበረትን ብዙሕ ፈተና ከም ዘሕለፈትን እያ ትዛረበኒ። ዩኒቨርሲቲ ምስ በጽሐት ግና ኣብ ደገ ዝርከቡ ኣሞታታን ሓወቦታታን ብስልኪ ብቐጥታ እናረኸበት እኹል ገንዘብ ከም ዝልእኹላን ናይ ገንዘብ ጸገም ከም ዘይነበራን ፈለጥኩ። ካብተን ቅድሚ ሕዚ ዝቐርበን ዝነበርኩ ኣዋልድ ፍልይ ብዝበለ መልክዑ ከፍቅራን ናተይ ክትኸውንን ካብ ልበይ ተመነኹ። ካብ መልክዓን እቲ ጽቡቕ ቅርርባን ወጻኢ ካልእ ዝተሓብአ ጸባያ ክረኣየኒ ኣይከኣለን። ኣብ ሓዳር ምስ ኣተና ግና ብተደጋጋሚ ዘጽልአና ሕማቕ ኣመል ነበራ። እቲ ነገር ከምዚ እዩ። ሓደ መዓልቲ ናብ ቤተሰበይ ሒዘያ ከድኩ። ሽዑ ኣደይ ናይ እዝና ወርቂ ጠፊእዋ ነበረ። ብዙሕ ኣሊሽና ክንረኽቦ ኣይከኣልናን። ነደይ ዝተወሰነ ኣረጋጊዐ ሰበይተይ ሒዘ ናብ ገዛ ተመለስኩ። ድሕሪ ዝተወሰነ መዓልትታት ግና እቲ ናይ ኣደይ ወርቂ ምስ ሰበይተይ ረኣኽዎ። እዚ ዝፈለጥኩ ብስም ኣደይ ዝተቐረጸ ምልክት ስለ ዝነበሮ እዩ። ካበይ ከም ዘምጸቶ እንተሓታ ካብ ደገ ዘለዉ ቤተሰባ ከም ዝለኣኹላ ትነግረኒ። ኣነ ግና ሽዑ ካብቲ ምስራቓ ንላዕሊ እቲ ሓሶት ኣሕሪቑኒ። ክጸፍዓ ክብል ምጭካን ኣብዩኒ ሓዲገያ። ብሰንኪ ኣቦኣ ምሟቱ ምስ ሰብኣይ ኣዲኣ ከም ዝዓበየትን ምንም ዘድልያ ነገር ከም ዘይማልአላ ዝነበረን ካብ ጁባ ሰብኣይ ኣዲኣ ከይረኣያ ትሰርቕ፣ ቀስ ብቐስ ድማ ካብ ኣዲኣ ከምኡ እንዳበለት ናይ ተምሃሮ ፖርሳ ትፍትሽ ከም ዝነበረትን ብቆልዓኣ ኣትሒዛ ስርቂ ከም ዝለመደትን ትነግረኒ። እዚ ናይ ኣተዓባብያ ጸገም ዝፈጠሮ ሕማቕ ኣመል ንኽፈትሕ ብዙሕ ጻዕርታት ገበርኩ። ጽብቕትን ዕይንትን ኢለ ክገድፋ ኣይመረጽኩን። ናብ ስነ ልቦና ኣማኸርቲ ብምውሳድ ኣመላ ክትገድፍ ጻዕርታት ይገብር። እቲ ዝሰረቐቶ ወርቂ ናብ ኣደይ ሒዘዮ ከድኩ። ኣደይ ሃንደበት ከመይ መጺኻ ኢላ ተጨኒቓ ትሓተኒ። እቲ ወርቂ እንትሕቦ ኣይኣመነትንን። ናይ ኣቦይ መዘከርታ እዩ ዝነበረ። እቲ ወርቂ ብምጥፍኡ ነቦይ እንዳዘከረት ትነብዕ እያ ነይራ። ከይጠፍኣ ኢለ ኣብ ጁባይ ምስ ኣእተኽዎ ረሲዐዮ ሒዘዮ ከም ዝኸድኩን ሕዚ ግና ኣብቲ ክዳነይ ረኺበዮ ብምባል ናይ ሰበይተይ ምሽጥር ክሸፋፍነላ ፈተንኩ። እቲ ወርቂ ምርካበይ ከም ጽቡቕ ሓሳብ ብቐሊሉ ኣመነትኒ። ካሊእ ግዘ ሰበይተይ መሊሳ ንኻሊእ ፈተና ኣእትያትኒ። ሞባይላ ተበላሽያ ስለ ዝነበረት ሞባይል ክትቅይር ደልያ ናብ ሓደ ዝሓሸ ናይ እንዳ ሞባይል መሸጣ ኣተና። ንሳ ዝደለየቶ ዓይነት ሞባይል ክሳብ ትመርጽ ኣነ እናተዛወርኩ እናረኣኹ ነይረ። ዘድልያ ሞባይል መሪጻ ምስ ገዝአት ገዛና ተታሒዝና ከድና። ምስ ሰበይተይ ኮፍ ኢለ ቡና እንትሰቲ ሓደ ዓርከይ ደወለለይ። ኣብ ማሕበራዊ ሚድያ ዝዋዛዕ ዘሎ ቪድዮታት ርኢኻዮ ዶ?" ኢሉ ይሓተኒ። ብቕልጡፍ ኣትየ ዝረኣኽዎ ምእማን ኣይከኣልኩን። "ክልተ ለያቡ" ዝብል ኣብቲ ቪድዮ ተጻሒፍዎ። ሰበይተይ ሞባይል ሰሪቓ ናብ ሻንጣኣ እናእተወት፣ ናተይ ምንቅስቓስ ድማ ኮነ ኢለ ብመደብ ዝተገበረ ተሓባባሪ ሌባ ዝኾንኩ ኣምሰሉኒ። ካባይን ካብ ሸያጣይን ተኸዊላ ዝሰረቐቶ ሰበይተይ ካብ ዓይኒ ካሜራ ምኽዋል ግን ኣይከኣለትን። ኣብቲ ቪድዮ ብግልጺ እዩ ዝረአ። ኣብ ክንዳኣ ኣነ ሓፊረላ። ናብ ዝኣትዎ ጨኒቑኒ። ብሕርቃን ንሰበይተይ ጸዊዐ እቲ ጉዳ ኣርኣኽዋ። ክትክሕድ ትፍትን፣ ክትክሕድ ዘይትኽእል ምዃና ምስ ረኣየትን ምስ ተረድአትን ኣብ እግረይ ወዲቓ እንዳበኸየት ይቕሬታ ብምሕታት ናብ ዝኾነ ቦታ እንተኸይዳ ዝኾነ ነገር ከይሓዘት ክትመጽእ ከም ዘይትኽእልን እዚ ኣመል ንምግዳፍ ከም ዝተጸገመትን ትነግረኒ። እዚ ኣመላ እንተይፈለጥኩ እየ ብፍቕራ ዝተሰዓርኩ። መጀመርታ ካብ ወላዲተይ፣ ሕዚ እውን ክጭክን ኣይከኣልኩን። ክሳብ እቲ ነገር ዝርሳዕ ምስ ሓፍተይ ክትጸንሕ ለኣኽኩዋ። እቲ ዝሰረቐቶ ሞባይል ሒዘ ናብቲ በዓል ዋና ክመልሰሉ ከድኩ። ምስ ረኣየኒ፣ "ሓፋትም መሲልኩም ብመኪና እንዳዘርኩም ትሰርቁ ለያቡ ኢኹም" ብምባል ስልኪ ኣውፂኡ ናብ ፖሊስ ክድውል የፈራርሐኒ። እቲ ሰበይተይ ዝሰረቐቶ ሞባይልን ዕፅፊ ገንዘብን ክህቦ፣ እቲ ፀገም ክርድአለይ እሞ ብድሕሪኡ ቃሕትኡ ክውስን ይልምኖ። እንተ ንሱ ግና ክሰምዐኒ ኣይከኣለን። "ካሜራ ስለ ዝቐረፀትኩም እምበር ፈቲኹም ኣይመለስኩምለይን። ኣብ ካልኦት ካሜራ ዘይብሎም ድማ ፅባሕ ኬድኩም ክትሰርቁ ኢኹም፣ ስለዚ ክትእሰሩ ኣለኩም" ብምባል ክድውል ይፍትን። ዘለኒ መረዳእታ ኣውፂኤ ኣርኣኽዎ። ወናኒ ክልተ ዓበይቲ ትካልን ክልቴና ሰብ ሓዳር ምዃንና፣ እቲ ፀገም ክፍጠር ዝኸኣለ ድማ ከርድኦ ፈተንኩ። ንዓይ ክሰምዐንን ክኣምነንን ኣይከኣለን። ኣብቲ ጎረቤቱ ንዓይ ዝፈልጡኒ ሰባት ስለ ዝነበሩ ግና ንዕኦም ሰሚዑ ገደፈኒ። ብሰንኪ ሰበይተይ ክብረይ ክወርድ ከኣለ። እዚ ምሽጥር ዝፈለጡ ሰባት ቦታ ክስእንን ክሕጭጩለይን ጀመሩ። ሰሪሐ ዘምጻኽዎ ሃፍቲ ብስርቂ ዝመጸ ክሳብ ዝመስል ሽመይ ሓመቐ። ሓፍተይ ካብ ኣዲስ ኣበባ ውፅእ ኢልካ እትርከብ ከተማ እያ እትነብር። ሰበይተይ እቲ ነገር ክሳብ ዝርሳዕ መፍትሒ ክሳብ ዝገብረሉን ኢለ እየ ሰዲደያ። ኣመለ ይገድፍ ገበረ ይዕጸፍ ከም ዝበሃል፣ ቡና ክሰትያ ኢለን ብሓባር ናብ ጎረቤት ምስ ከዳ፣ በቲ ኣስማታዊ ሓይላ ማንም ከይረአያ ሓብል ሰሪቓ ኣብ ክሳዳ ኣሰረቶ። ባእሲ ተፈጢሩ። ተጸዊዐ ኸድኩ። ንብረት መሊሰ ኣረዳዲአየን ናብ ኣዲስ ኣበባ ሒዘያ ተመለስኩ። እዚ ንዓይ ኣዝዩ ፈታኒ ነገር ነበረ። ክመሓየሽ ዘይኽእል ጸባይ ሰበይተይ ካብ ገዛ ከይትወፅእ፣ ምስ ሰብ ከይትራኸብን ኣብ ገዛ ክትውዕልን ፈረድኩላ። ኣነ ዝሰኣንክዎ ዘይብለይ፣ ኣነ ይኹን ሰበይተይ ናይ እግሪ መኪና ዘለና ወናኒ በዓል ክልተ ዓበይቲ ትካል እየ። ንኽንደይ ኣማራፂ ዝሰኣኑ ጎደና ዝሓድሩ ናብ ጽቡቕ ዝመለስኩ ሰብ እየ። ግና ድማ ናይ ሰበይተይ ኣመል ግና ዘይቕየር ኮነ። ብሰንካ ስመይ ሓመቐ። ምንም ዝሰኣኑ ዘይብሎም ሃፋትም ግና ዘይረብሕ ነገር ዝሰርቁ ዝብል ስም ወፀና። ናተይ ስግኣት ዝነበረ እዚ ሕማቕ ጸባያ ቤተሰበይ ከይፈልጥዎ እዩ። ሓፍተይ ግና ኣብቲ ትነብረሉ ዝነበረት ገዛውቲ ብሰንኪ ሰበይቲ ሓዋ ከም ዝተዋረደት ነደይ ደዊላ ትነግራ። ኣደይ እውን እቲ ወርቂ ዝመለስኩላ ምሽጥር ሰበይተይ ከይወፅእ ዝገበርክዎ መንገዲ ምዃኑ ፈለጠት። ሰራቒት ምዃና ምስ ፈለጠት እቲ ኣነ ዝፈጠርክዎ ምኽንያት ሓሶት ምዃኑ ግልፂ ኮነላ። በዚ ተግባራ ድማ ንኽፈትሓን እንድሕር ደኣ ዘይፈትሐያ ኮይነ ድማ ኣዶላትኒ ኢልካ ከይትመጽእ ብምባል ምሳይ ተቆራሪጻ ተረፈት። ኣነ ግና ብሰበይተይ ተስፋ ኣይቆረጽኩን። ሰበይተይ ንሓዳራ ብጣዕሚ እያ ንፍዕቲ፣ ብጣዕሚ እያ ትሕግዘኒ። ዝኣብያ ስራሕ የብላን። ብሰንኪ ሓንቲ ጸገም ክስእን ኣይደለኹን። ኣብ ልዕሊኡ ድማ የፍቅራ እየ። እቲ ሓደ ትካል ምስ ከፈትኩ ብናታ ጻዕሪ እየ እቲ ካልኣይ ትካል ዝኸፈትክዎ። ዝሰኣነት ዘይብላ ሰበይትኻ ኮነ ኢላ ንዓይ ንምጉዳእ ክትብል እያ እቲ ወርቂ ሰሪቓትኒ ብምባል በዚ ምኽንያት ኣብ መንጎይን ኣብ መንጎ ኣደይን ኣሕዋተይን ኣፈላላይ ተፈጠረ። ናባይ ምምጻእ ገደፍዎ። ኣነ እውን ናብኦም ምኻድ ኣቋሪጸ። ግና ድማ ከምዚ ኢለ ተነጺለ ክነብር ብዘይ ቤተሰብ ዝኹሉ ሃፍቲ ሒዘ በይንኻ ምንባር መፍርሒ እዩ። ሰበይተይ ንኽፈትሓን ዝግባኣ ሂበ ክሰዳን ወለደይ ወሰኑ። ኣነ ግን ኣይደለኹን። ንሳ እውን ሓደ ናይ መወዳእታ ዕድል ክህባ ትልምነኒ ኣላ። በቲ ኣመላ ንዓይ ክትስእን ምዃና ኣመና ተደናጊጻ እያ። እቲ ክሳብ ሽዑ ንፍቕሪ ክብል ዝኸፈልክዎ መስዋእቲ ገዲፈ ክፈትሓ ምዃነይ ነጊረያ እየ። በዚ ዝተላዕለ ሰበይተይ ንብዙሕ እዋናት ካብ ገዛ ምውጻእ ሓደገቶ። ኣብ ገዝኣ ኮይና ናይ ከተማ ዘድልያ ነገር ብሰራሕተኛ እያ እትልእኽ። ብኸምዚ ንቁሩብ እዋን ሓገዘትኒ። ኩሎም መሓዙተይ ምስ ኣንስቶም ናብ ውራያት እንትኸዱ፣ ኣነ ንበይነይ ከም ሓዳር ዘይብለይ ይኸይድ። ኩሉ መሊኡ ዘይህብ ፈጣሪ፣ መልክዓ ሪኡ ኣሽንኳይ ዶ ትሰርቕስ እንኪልካያ እትቕበል ኣይትመስልን። ጸባያን ንሰብ ዘለዋ ክብረትን ፍሉይ እዩ። እዚ ድማ እዩ ኣዝየ ክፈትዋን ከፍቅራን ዝገበረኒ። ድሕሪ ብዙሕ እዋን ግና ኣብ ገዛ ተዓጽያ ምውዓላ ክስምዐኒ ጀመረ። ሓደ ሓደ እዋናት ክንዘናጋዕ እንዳበልኩ ብሓያል ክትትል ሒዘያ ይወጽእ። ሓደ መዓልቲ ግና ዘይተጸበኽዎ ተዓዘብኩ። ክልተ ፍቑራት መጻምዲ ኣብቲ ጥቓና ኮፍ ኢሎም ከዕልሉ ድሕሪ ምጽናሕ፣ እቲ ወዲ ሞባይል ረሲዕዋ ተላዒሉ ኸደ። ሰበይተይ ድማ ነታ ሞባይል ኣልዒላ ናብ ጁባኣ ክተእትዋ ርእየያ። ሕዚ እውን እዚ ኣመላ ከም ዘይለቐቓ ፈለጥኩ። ንሰበይተይ ድማ፣ "ንምንታይ እዚ ጌርኪ? ወሲድኪ ምለስሉ" በልክዋ። ኣመና ሓፊራ፣ "እንካ፣ እዚ ኣብ ዝኾነ ቦታ ረሲዕኻዮ" ብምባል ናብ ኢዱ ረከበቶ። ንሱ እውን ባዕላ ሓሲባ ዝገበረቶ መሲልዎ ካብ ልቢ ኣመስገና። ግና ኣብ ገዛ ምስ ከድና ካብ ልቢ ጸሪፈያ። ክፈትሓን ናይ መወዳእታና ምዃኑን ነገርክዋ። ንሳ ግን ሕዚ እውን ትልምነኒ ኣላ። "በጃኻ ክገድፎ እየ፣ እዚ ሕማቕ ኣመል ኮይኑኒ እዩ" በለትኒ። በጃኹም ናይ ማኪ ሚድያ ተኸታተልቲ፣ ንስኹም እንተትኾኑ እንታይ ምገበርኩም? ሓሳብ ርእይቶኹም ለግሱለይ፣ ከንብቦ እየ።